نحن سلامنا ندلي ጦርነተይ እንደል ንሰላሚና ንቃለስ ግበና ኩሎም ድሌታትና በሰላም ክሞጽና እንደል ሰላም ዝመጽእ ግን ብጸሎት ይሆን ሰላም ዝመጽእ ግን ኩሉ ነገር ከፋፊትካ ንጸላኢ ምቹ ነገር መፍጣር ይኮናል ሓድነትካ በምጥንኻሪ ዓቕምኻ በምህናጺ ሓድነትካ ጠናኺርካ ዓቕምኻ ተሃኒጽካ ኩናት ይተርፍ ንምንታይ እቲ ክወግአካ ዝደሊ ክስዕሪ ኢሉ ዝወግአካ ዘይቁርጠም ምዃኑ ዓቕምኻ ተርኢ ግን ደፊረ ይመጸካ ስርዓት ዘለዎ ድርድር ይህሉ ጥቕምታትካን ክብርታትካን ዘማልእ ተደራዳሪ ትኸውን ማለት እዩ ስለዚ ምእንተ ሰላም ሓደ ክንኮን ኣለና ምእንተ ኣባርነት ዘይምእታው ሓደ ክንኮን ክንከል ኣለና ምእንተ ህልውና ህዝቢ ትግራይ ሓደ ክንኮን ክንከውን ኣለና ስለዚ ንሰላም ኢና ንዝምር ንሰላም ኢና ንቃለስ ግን ንሰላም ብምዝማር ሰላም ይመጽን ጸላእት ኸይደፍርኻ ዘኽእለካ ሓድነትን ዓቕምን ምህናጽ ተወሳኒ እዩ እዚ ሓሲብኩም ስለ ዝመጻኹም ክትምስገኑ ይግባእኩም ካሊ ህዝብና ንህልውንኡ ዝኸፈሎ ከቢድ ዋጋ ብዝተፈላለየ መልክዕ ተወዲኡ ናይቲ ብልሒ ጫፍ ህልውናና ዘረጋግጽ መኸተ ምእንታ ኸገብር ህዝቢ ትግራይ ዝወደወ ሓይሊ ትዲኤፍ ናይ ጽንዓትና ምልክት ናይ ጅግንነትና ምልክት ናይ ሰዕራይነትና ምልክት ናይ ዋና ሓይልናን ጉልበትናን ሓድነትናን ምልክት ትዲኤፍ ኩሎም መከራታትን ኩሎም ሽግራትን ተሰኪሙ ምእንተ ህዝቢ ትግራይ ዋጋ ክኽፍለለን ኢሉ ኣብ ኩሎም ጫፋት ትግራይ ኩሉ ዓይነት ዋጋ ዝኸፍል ዘሎ እቲ ኽባር ውልድ ትግራዋይ እቲ ንትግራይ ብጽንዓት ዋጋ ክኽፍል ኣለኒ ኢሉ ኣብ ቅድሚት ዝተሰለፈ ትግራዋይ ትዲኤፍና ወሓስ ህልውናና ትዲኤፍ ናይ ሰላምና ወሓሲ ናይ ህልውናና ናይ ክብርና ናይ ታሪኽና ናይ ቀጻሊ ዕድላትና ወሓሲ ትዲኤፍ ከምኡ ምዃኑ ብተግባር ኢኻ ተረጋግጾ ክሳዕ ክንደይ ናይ ጽኑዕ ምዃኑ ክሳዕ ክንደይ ናይ ንህዝቢ ትግራይ ዋጋ ንኽኽፍል ዘኽእሎ ኩሉ ዓይነት ዋጋ ይከፍል ከም ዘሎ ብዕላምኡን ብመትከሉን ዘይደራደር ብህልውና ህዝቢ ትግራይ ዘይደራደር ኩሎም ጸገማትን መከራታትን ትሕቲ ህልውና ህዝቢ ትግራይ ኢሉ ዝኣምን ምእንተዚ ከዓ ብተግባር ኣብ ቅድሚት ተሰሊፉ ህይወት ዝኸፍል ብትዲኤፍና ቀሊ የለ ኣብ ትግራይ ብትዲኤፍ ክቅልዱ ዝደልዩ ዝተፈላለዩ ናይ ፖለቲካ ነጋዶ ኣለዉ ንፈልጥ ኢና እቲ ኽባር ተጋዳላይ እቲ ወዲ ታጅግና ኣዶ ወዲ ታጅግና ዋዕሮ እቲ 2-3 ጊዜ ዝቆሰለ እቶም ዘይሕለፉ ኩሎም መከራታት ዝሓለፈ ዓብይ ልምዲ ፈጢሩ ናይ ህዝቢ ትግራይ ህልውና ከረጋግጽ ዝኽእል ጉልበት ዝፈጠረ ናይ ህዝቢ ትግራይ ሃፍቲ እዚ ንኽብትን እዚ ንኸናሹ እዚ ንኸመራስሕ መልሓሱን ኣፉን ዝዝልዝል ዝኾነ ሰብ ብህልውና ህዝቢ ትግራይ ዝቕልድ እዩ እቲ ዋና ጥንካረና እሱ ስለ ዝኾነ እሱ ንምብታን እዮም ሰሪሖም ስማሱም እናሃው ማለት እዩ ትዲኤፍ ካብ ወዲ 70 ጀሚሩ ክሳብ ወዲ 20 ዘለዎ ናይ ህዝቢ ትግራይ ትካል እዩ ናይ ህዝቢ ትግራይ ትካል እዩ
كابن سنتهم جميرم ساعتي 70 عامتهم أب سراوي زقالسو تقادلت له من أسيدكنا الله كافتو مفتزعبي عدم زلنا حدا نحنان أنا كما يزولني كنود عينا كم توم كم من قد شتتت الناولو بتقمز التاللو جبؤهم ممزنيهم زخني بتقمي بقلهم تقرايك شوت ذدليو شيتي عين وازاوزن مسام مسحز بتقراي كوين نحن وداينا مستري اف كوين نحن وداي صباح دينا نحلف نحر صباح يفلت لعل تقراي نوري انا قريل معناته تقارون ان معلنا خن الدامي بعلنا ان معلنا خن قتل كنك ايايم كاو خبابن بجوجلن تودينا ننبعلنا نتهنا خد نسأل أثناء على ماي زي كنو قدرنا